እዚኣ ስታገር ትበሃል ጃንክሽን እንታብታ ቤላ ዘላ ገረብ ትመስል ብክልተ ጨንፈራ ዝተቆረፀት ትመስል እዚኣ ቃል እዚኣ ማለት እዩ ስታገር What type of vehicle uses an amber flashing beacon on dual carriageway? Amber flashing beacon እዚኣ ብጫ ትራፊክ ላይት ከማ ዓይነት እዩ ሕጂ እዚኦም ሞተርወይ ዘዕርዩ ገለገለ እሶም ኣምበር እዮም ዝጥቀሙ ኣብ ዱዋል ካሬጅዌይ እንታይ ከምኡ ክንረክብ ንኽእል ብለና ኣሎ ትራክተር ክትከውን ትኽእል እያ እቲ ብጫ መብራት እንዳወላዕት ትኸይድ እተን ኣምቡላንስ እንድሕር ኢልና ሰማያዊ ወላ ቢምቦሪ እንድሕር ኢልና ሰማያዊ እንዳወላዕን ዝኸዳ ዶክተር ከዓ ቀጠልያ እንዳወላዕ ከይድ ማለት እዩ ሕጂ ትራክተር እያ ትኸውን መዛ How does drinking alcohol affect your driving behavior? መስተ ሰቲና ንዝውር እንተለናስ እንታይ ፀልወና ብለና ኣሎ overconfident ንኸውን It increases confidence. You're invited to a pub lunch. ናይ ምሳሕ ግብዣ ኣለና ተባሂልና ኣለና What should you do if you know that you will have to drive in the evening? ኣማሲኡ ግን ንገዛ ድራይቭ ጌርና ክንከይድ ንድሕር ኮይና እንታይ ክንገብር ኣለና ንፅርት እያ ኣብ ባር ኣብ ፓብ እንድሕር ተዓዲምና መስተ ገለመለ ኣሎ እንታይ ክንገብር ኣለና መስተ ትበሃል ክንሰቲ የብልናን Don't drink any alcohol at all. What can seriously reduce your ability to concentrate? ነቲ ኣቓልቦ ናትና ክሰርቀና ዝኽእልሲ እንታይ እዩ ይብለና ኣሎ ካብዚን ኣርባዕተ እዚአን ድራግ እንድሕር ተጠቒምና ፅሉላት ክንከውን ኢና ከቲ ኣቓልቦናስ የለን ብሓፂሩ Do you need to plan rest stops when you're planning a long journey? ንነዊሕ ክንጓዓዝ ሓሲብና ኣለና ነዕርፈሉ ቦታ ክንመርፅ ክህልወና ኣለዎ ዶ ብለና ኣሎ እታ መልሳ እንታይ ክትከውን ብርግፅ ስሩዕ ደው ኢልና ከነዕርፈሉ ዝግባአና ቦታ ፕላን ክንገብር ኣለና ነዊሕ ተኮይኑ ጉዕዞና ማለት እዩ What does the solid white line at the side of the road indicate? ኣብቲ ፀግዒ solid white line ማለት ዘይተቆራረፀ ነዊሕ ጻዕዳ ፅርግያ ኣሎ እሱስ እንታይ የተንባሃልና ብለና ኣሎ ማለት እዩ እንታይ ርኤና እዚ edge of the carriageway ናይ መወዳእታ ነቲ ክንከዶ ፀናሕና ፅርግያ ዓብ ፅርግያ ክንከዶ ፀናሕና ናብ መወዳእታ ይመፅእ ኣሎ ማለት እዩ ይውዳእ ኣሎ እቲ ፅርግያ እዚ ናብ ማይነር ሮድ ወላ ንፀጋም ጥራይ ዲኸውን ወላ እሱስ እዚ ይውዳእ ኣሎ ብሓፂሩ edge of carriageway You're on 3-lane motorway ኣብ ሰለስተ ላይን ዘለዎ motorway ኣለና How should you overtake a slow moving lorry in the middle lane if it's showing this sign? እዚኣ ምልክት እንድሕር ኣላታ እትያ ቀስ ኢላ ትኸይድ በጣሕ ከመይ ጌርና ክንሓልፍ ኣለና ብለና ኣሎ ፈለማ ቀስ ክንብል ክንክእል ኣለና እታ ሎሪ ብየማን ኣላ ማለት እዩ ብየማን ናይታ ሎሪ ኸ ሰራሕተኛታት ኣብ ፅርግያ ክህልው ይኽእሉ እዮም ሕጂ እታ ኣረው ናብ ፀጋም ተመልክተልና ኣላ ቀስ ኢልና ተጠንቂቕና ብፀጋም ክንሓልፋ ክንክእል ኣለና ማለት እዩ Approach with care and overtake on the left of the lorry. When may you use hazard warning lights? Hazard warning light መዓስ ክንጥቀመሉ ለና ወይ መዓስ ኢና ክንጥቀመሉ ንኽእል ብለና ኣሎ ኣብ ሞተርዌይ ብቅድሜና ዝኾነ ሓደጋ ተርኢና ወይ ዝተሰብረት መኪና ገላ ከንደበት ኣብቲ ማእከል ላይን ወይ መኪናና ተተሲራ ነቶም ብድሕሪና ዘለዉ ንኸነጠንቅቖም hazard warning line ንውልዕ ማለት እዩ When driving on a motorway to warn traffic behind of a hazard ahead ብቅድሜና ዝረኣናዮ hazard ንድሕሪና ዘሎ ትራፊክ ንኸነጠንቅቖ ንጥቀመሉ What type of vehicle displays this yellow sign? ከም ንሪኦም ዘለና እዚኣ ምልክት እዚኣ ኣብ ምንታይ ክንረኽባ ንኽእል ኣብ ስኩል ባስ ኢና ክንረኽባ ንኽእል What will be a serious distraction
while you're driving መኪና እናዘወርና እንታይ ከዓቕልቦና ማራኽ ሰርቀና ዝኽእል ካብዘና ኣርባዕተ looking at road maps ናብ ማፕ ክንርኢ እንተዳ እንዳኸድና ማፕ ክንርኢ ፈቲና ዲስትራክት ክገብረና ክእል እዩ እንታይ ክንገብር ኣለና stop in a safe place ኣብ ውሑስ ቦታ ደው ኢልና ማፕ ቼክ ጌርና ስራገጽና ንብገስ You're driving towards this left hand bend ነዚ ጽርግያ እዚ በዚ ጽርግያ እዚ ንኸይድ ኣለና እንታይ ክንጽበ ንኽእል ኣብ ቅድሜና ብለና ኣሎ what danger should you be anticipating ኣብ ቅድሜና እንታይ ዝኾነ ንሓደጋ ክቃልዕ ዝኽእል ጸንሐና ሰባት ወክ ክገብሩ ክእሉ እዮም ናባና ገጾም በቲ ሓደ ሰብ ኣጋር ክንርኢ ንኽእል ኢና መገዲ ማለት እዩ ካብተን ኣርባዕተ እዚአን pedestrian walking towards you pedestrian ኣጋር ማለት እዩ ወክ ክገብሩ ኣብ ክጸንሑና ክእሉ እዮም why should you be cautious when going past this bus waiting at a bus stop እዚኣ ባስ ስቶፕ ኣላ እዛ መኪና እዚኣ ባስ ኣብ ቅድሜና እንታይ ክንጥንቀቕ ኣለና ብለና ኣሎ ውርድ ኢሎም ካብታ ባስ በታ ቅድሚያ ስግር ክብሉ ስለ ዝኽእሉ ናብ ጽርግያ ክኣትዉ ሰባት ክንሕሉ ክንክእል ኣለና people may cross the road in front of you what should you do if a doctor prescribes drugs that are likely to affect your driving ንሕር ዶክተር ንድራይቪንግ ነቲ ንምዝዋር ክጸልወካ ዝኽእል መድሃኒት እንተኣዚልካስ እንታይ ክትገብር ኣለካ ይብለና ኣሎ get someone else to drive ኣትኸውን ካልእ ሰብ ክዝውር ኣለዎ እምበር እስኻ ክትዝውር የብልካን what hazard should you be aware of when traveling along this street በዚ መንጎ ዘመካይ እንዳኸድና ከለና እንታይ ክንጥንቀቕ ኣለና ወይ እንታይ ከጋጥም ይኽእል ይብለና ኣሎ children running out between vehicles እዚኣ ክትከውን ትኽእል residential area ስለ ዝኾነ ቆልዑ ክጻወቱ ክእሉ ምናልባት ኩዕሶ ገለመለ ኣብ ጽርግያ ካብተን መካይን ሃንደበት ብመንጎ ተን መካይን ክመፁ ስለ ዝኽእሉ ንዓሚና ክትጥንቀቐሎም ዘለና children running out between vehicles what advice should you give to a driver who has had a few alcoholic drinks at party ሓደ ኣውቲስታ ኣብ ግብጃ ገለ ንበል ኣብነት ቁርብተይ ጨራሪሙ እንድሕር ኣሎ እንታይ ከነማኽሮ ግባአና ኣብኣ ከላ go home by public transport ብባስ ዲ ክኸይድ ብትራም ዲ መኪንኡ ገዲፉ ብናይ ፓብሊክ መጓዓዝያ ክኸይድ ከም ዘለዎ ከነማኽሮ ኣለና ማለት እዩ How can drinking alcohol affect your ability to drive or ride? Alcohol እንድሕር ሰቲናስ እንታይ ክጸልወና ይኽእል ብለና ኣሎ ኮንፊደንስ ናትና ክውስኽ እዩ ከምዚ ደፋራት እንከውና ወላ ናብ ሓደጋ ክንኣቱ ማለት እዩ እንደገና ማዕረ ክንደይ ፋስት ንኸይድ ኣለና ኣይርዳእናኒ እንጂ ካብዚአን ኣማራፂ እንታይ ክትከውን your ability to judge speed will be reduced ነቲ ፍጥነት ንጓዓዞ ዘለና ንኽርዳእና እቲ ሚዛንና ናይቲ ፍጥነት ሚዛንና ክጎድል ይኽእል ማለት ማዕረ ክንደይ ንጎይ ለና ዘይክርዳእና ክእል እዩ ንምባል እዮም what should you expect if you see this sign ahead ነዛ ምልክት እዚኣ እንድሕር ርኢናያ እንታይ ክንጽበ ንኽእል ኣብዚኣ ከብርሃልኩም እየ እዚአን ንጸጋም እየን ዘለዋ ተንኣረው እጂ sharp bend to the left አንጎሎ በቃ ከምዚ ዕጽፍ ኢልካ ትጥወዮ ንጸጋም ገጽካ ንኮምያ ተመልክት በንጻራ እንድሕር ኮይና ኸ ዜንካ ንየማን ማለት እዩ ቁርብቲ ኣብቲ ስእሊ ልክዕ ከመና የምጻኽዋን ግን ታ ስእሊ እንድሕር ናብቲ ሓደ ገጻ ኮይና sharp bend to right ትኸውን ማለት እዩ እዚኣ ግን sharp bend to the left ኢና ንገብራ ማለት እዩ The road will bend sharply to the left. Which type of vehicle should you be ready to give way as you approach to this bridge?
نابزي بينتوزي كنقرب كلنا نمنينا جيفوي كنبو زلنا كند مالتي هج عبيت مكاين دحر كوينن صبيب سلا زخانتي زي بينتو بماكلنا يتصرغاين كخدا هج هنا ابزي كنصبخ نكلالنا مالتي نحلفنا عن كابزي